إن الحمد لله نحمده ونستعينه ونستغفره ونستهديه، نعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. اللهم صل وسلم على عبدك ورسولك محمد وعلى آله وصحبه أجمعين ومن تبعهم بإحسان إلى يوم الدين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. وأسعد الله أيامنا وأيامكم باليمن والبركات، وجعلني وإياكم من المقبولين ومن الذين أعتق الله رقابهم في هذا الشهر الفضيل. ክቡራት ኣሕዋትን ኣሓትን፣ ነብስና፣ እዛ ነብሲ እዚኣ ከም ተፈጥሮኣ ከተዕርፍ፣ ክትድቅስ እያ ትፈቱ። ብትህኪት ጓዕጸጸጥ እንዳበለት እያ ትኸይድ። ስብሓንላህ። ንሕና እዚ ሰብ ኩሉ ትርእይዎም ዘለኹም፣ እዞም ምዕቡላት ሰባት፣ እዞም ፈላጣት ዝኾኑ ሰባት፣ እዞም ኩሎም እዚኣቶም ናብ ምድቃስ ተትጽግዑ፣ ናብ እታ ዕርፍቲ ነፍሲ ናብኣ ተትጽግዑ፣ እዚ ኩሉ በጺሖሞ ዘለዉ ኣይምበጽሕዎን ነይሮም። ሊኣኑ ከምዚ ዝኣመሰለ ደረጃ ክበጽሕ ዝደለየ ሰብ ወላ ሓንቲ ፈንተት ክብል፣ ያኒ እንድሕር ደቂሱ ፈንተት ክብል ኣይክእልን እዩ። ከምዚ ዝኣመሰለ ደረጃ ክበጽሕ ዝደሊ፣ ነዚ ኩሉ ገዲፉ፣ ድቃሱ ገዲፉ፣ ዕርፍቱ ገዲፉ እዩ ዝኸይድ። ስለዚ እታ ነፍሲ ክትድቅስ ጥራሕ ትፈቱ፣ ክትዕርፍ ትፈቱ። ስራሕ ተበልካዮ ሓደ ወዲ ሰብ፣ ኣንታ ግደፍዋ እንዶ ሎማዓንቲ፣ እሞ ከነዕርፍ እንዶ፣ ከምኡ እንዳበለ እዩ። እታ ከብዲ ትቑንጥወና ስለ ዝኾነት፣ እቶም ውላድና ውጭጭ ክብሉ ከለዉ ክንሰምዖ ከለና እንዳሕመመና እምበረ፣ እታ ራሓ ምድቃስ እሳ ኢና ንፈቱ ንሕና። እታ ነፍሲ ከምኡ እያ ትፈቱ። ስብሓንላህ። እታ ነፍሲ ስብሓንላህ፣ ብደይ ብኡ ስኒ፣ ያኒ ኣብዚ ደረጃ ዝተበጽሕ ኮይኑ ኣይስምዓን እዩ። ጠብዓን ኩሉ ሰብ ሓደ ኣይኮነን። ኩሉ ሰብ ሓደ ኣይኮነን። ኣሎ ትህኪት፣ ብጣዕሚ ትህኪት ዘለዎ፣ ወላ እዚ ስራሕ እንዳሰርሖ ከሎ ስርሑ ብትህኪት ተኣሽሙ ኣይኮነን፣ ያኒ ነሺጥ ኣይኮነን። ስለዚ እንታይ ይኸውን? እቲ ስርሑ ድኹም ኮይኑ ይረኣይ። ንምንታይ እዩ እዚ ከምኡ ኮይኑ ዘሎ? ሊኣኑ እታ ነፍሲ ትደልያ ጉዳይ ናብኣ ስለ ዝቐርብ ስለ ዝኾነ። ምእንቲ ክምዕብል፣ ምእንቲ ጽቡቕ ስራሕ ክሰርሕ፣ ካብዚ ክርሕቕ ኣለዎ፣ ክገላገል ኣለዎ ካብኡ። ስለዚ እምበኣረይ እሞ ኣነ ደኣኒ፣ ኣነ ጠብዓን እዚ ኣብ ናይ ኣዱንያ ስራሕ ኢና ንዛረብ ዘለና። ኣብ ናይ ስራሕ ናይ ኣኼራ ተሪኢናዮ እውን ዳርጋ ከምኡ እዩ። እንታይ ኮይንና ሱናታት ደይንሰግድ፣ ገሌና እውን ፈርድታት ንጸቅጥ፣ እንታይ ኮይንና ከም ግቡእ ደይንጸውም፣ እንታይ ኮይንና ከም ግቡእ ናብቲ ኸይር ዘይንጓየይ፣ ዘይንቀላጠፍ። ያኒ እታ ነፍሲ ክትድቅስ ጥራሕ ትፈቱ፣ ክትዓርፍ ጥራሕ ትፈቱ። ሰላት ልፈጅር ንኣብነት፣ ሕጂ ሰላት ልፈጅር ብሕልፊ ኣብቲ ሃገራት ዝሑል ዝኾነ እቲ ተኣሽሙ እቲ ኣጅዋእ ናቶም እንድሕር ደቂሱ ኣሎ፣ ብታ ኮቦርትኡ እንድሕር ኣብታ ምዉቕ ኮቦርታ እንድሕር ደቂሱ ኣሎ፣ እንድሕር ኣተሲእካዮ ብኽንደይ ቆልዓጽዓጽ፣ ብኽንደይ ምንጽርጻር፣ ገሊኡ ሰብ ከምኡ እዩ ትስእ ኣሎ። ገሊኡ እወ እቲ ኢማን ዘለዎ፣ ብርቱዕ ኢማን ዘለዎ ብድድ ኢሉ ዝትስእ ኣሎ። ኩሉ ሓደ ክኸውን ኣይክእልን እዩ። ገሊኡ ድማ ብኽንደይ ምንጽርጻር፣ ብኽንደይ ቆልዓጽዓጽ፣ ብኽንደይ ትህኪት ዝትስእ ኣሎ። ገሊኡ ድማ ደይትስእ ኣሎ። እወ ሰግድ እዩ፣ ግን እታ ነፍሲ ራሓ ትፈቱ ስለ ዝኾነት፣ ምድቃስ ትፈቱ ስለ ዝኾነት ኣይትስእን። መዓስ ይትስእ? እታ ጸሓይ በጨቕ ክትብል ኮላ ሽዑ ይትስእ። ስብሓንላህ። እሞ ሕራይ ደኣ እንታይ ኢና ክንገብር እሞ? ከመይ ጌርና ኢና ነዛ ነፍሲ እዚኣ ጎባጥ መንገዲ ትኸዶ ዘላ ትኽ ከነብሎ? ከመይ ኢና ክንገብር ዝብል ሕቶ እንድሕር መጺኡ፣ ከቢድ ዝኾነ ስራሕ ኣሎ፣ ግን ይከኣል እዩ። ቀዳማይ ነገር፣ ሓንቲ ፍልጠት ኣብዚ ኣእምሮና ክትሰርጽ ኣለዋ። እዛ ፍልጠት እዚኣ እንታይ እያ? ኣዱንያ ናይ ራሓ፣ ናይ ዕርፍቲ ሃገር ኣይኮነትን ወይ ገዛ ኣይኮነትን። ዕርፍቲ ኣብ ኣኼራ ኣብ ጀና ምስ ኣተኻ እዩ። ዕርፍቲ ካልእ የለን። ኣብዛ ዱንያ እዚኣ ዕርፍቲ ኣላ ተበለካ፣ እዚ ያኒ ሓቂ ከም ዘይምዃኑ ክንፈልጥ ኣለና። ዕርፍቲ መዓስ እዩ? ዕርፍቲ ጀና፣ እታ ቀዳሚ ጸማይ፣ የማነይቲ እግርና ኣብ ጀና እቱ ምስ በለት፣ እታ ዕርፍቲ ኩላ እያ ንረኽባ። ኩሉ ዕርፍቲ ኢና ንረኽቦ። ኣብ ኣዱንያ ኸ? ኣዱንያ ዕርፍቲ የለን። ረቢ ልዓለሚን እንታይ ይብለና ስብሓነ ወተዓላ? ለቀድ ኸለቅና ልኢንሳነ ፊ ከበድ። ከበድ እንታይ ማለት እዩ? ተዓብ፣ ሃላክ፣ መሸቃ። ለቀድ ኸለቅና ልኢንሳነ ፊ ከበድ። ከበድ፣ መሸቃ ወተዓብ። ያ ኣዩሃ ልኢንሳኑ ኢነከ ካዲሑን ኢላ ረቢከ ከድሐን ፈሙላቂህ። ከድሕ፣ ኣልከድሕ እንታይ ማለት እዩ? መሸቃ፣ ተዓብ፣ ስራሕ። ኣብ ጀና ኸ ስራሕ የለ፣ ምልዓል የለ፣ ምትሳእ የለ፣ ራሓ፣ ምድቃስ ጥራሕ። ምድቃስ እውን የለን። እንታይ ምድቃስ የለን ተበል? እወ ምድቃስ የለን። ንምንታይ ተበልና? ሊኣኑ ድቃስ ካብ ድኻም ስለ ዝኾነ፣ ኣብ ጀና ድኻም እውን የለን። እዚ ክንዛረበሉ፣ እዚ ርእሱ ዝሓዘ መደብ እዩ፣ ኣብኡታት ኣይንኣትውን ኢና። ግን ዕርፍቲ ኣብ ጀና ተደይ ኮይኑ ኣብ ኣዱንያ የለን። እዚ ኣብ ኣእምሮና ክሰርጽ ኣለዎ። እዚ እንድሕር ተረዲእና እንታይ ደኣ ክንገብር ኣለና? እወ ናይ ኣዱንያ ጉዳይ ሓሳብ ልብና ዘስምረልና ወናይ ኣኼራ ሓሳብ ልብና ዘስምረልና ቃልሲ ክንቃለስ ኣለና። እንታይ እዩ ደድሊ ናይ ኣዱንያ ስራሕ ክንሰርሕ ኣለና። እንታይ እዩ ደድሊ ናይ ኣኼራ ስራሕ ክንሰርሕ ኣለና። እንታይ ኢሉካ ሓደ? ኣዱንያ ቱሪድ ወልኣኺራ ቱሪድ። ኣዱንያ ስራሕ ናታ ኣለዋ፣ ትደሊ እያ። እንድሕር ዘይሰራሕካ፣ እንድሕር ስራሕካ እንድሕር ዘይሰርሕ ኮንካ ክሰጉኻ እዮም ካብ ስራሕ። እንድሕር ሰጒጎም ድማ ጥራሕ ኢድካ ክትተርፍ ኢኻ። እንታይ ክትበልዕ ኢኻ? እንታይ ክተብልዕ ኢኻ? ኣኼራ ኸ ትደሊ እያ ስራሕ፣ ናታ ስራሕ ኣለዋ፣ ንፈልጦ ኢና ኩላህና። እዚ ፍልጠት እዚ ኣብ ኣእምሮና እንድሕር ሰሪጹ፣ ሽዑ ክንቃለስ ክንጅምር ኢና ማለት እዩ። ሕራይ፣ እዛ ነፍሲ እዚኣ ስኒ ከመይ ጌርና ኣብዚ ቅንዕና እዚ ከነብጽሓ ንኽእል? ወይ ከመይ ጌርና ኣብ ጎሲስና ኣብዚ ከነእትዋ ንኽእል? እወ እንታይ ዝብል ኣሎ ምስለኩም? ሙጃሃዳ ዝተባህለ ጉዳይ ኣሎ። ሙጃሃዳ፣ ሙጃሃዳ ያዕኒ ሙፋዓላ፣ ቃልሲ፣ ምቅላስ። እታ ነፍሲ ምቅላስ እዩ ዘድልያ። ነፍሲ እንድሕር ገዲድካ ኣብቲ ኣሰፍ ልኣወል፣ ቀዳማይ ሰፊ ኣብ መስጊድ እንድሕር ደየምጸኻያ፣ ኣብ መጨረሽታ ኢኻ ትረኽባ። ወተደይ መጽያት ከማን ኣብ ገዛ ኮይና ትሰግድ፣ እንድሕር ሰጊድና ማለት እዩ። እታ ነፍሲ እንድሕር ደይገደድካ፣ እዞም ኩሎም ኣብ ቅድሚት ዝሰግዱ ዘለዉ ካብ ከብዲ ዲኦም ክውለዱ ከለዉ ኣብ ሰፍ ልኣወል ተረኺቦም ማለት ድዩ? ኣይኮነን። ኩሎም ቃልሲ ተቓሊሶም እዮም። እዞም ሰሓባ ረዲየላሁ ዓንሁም ከምዚ ገይሮም፣ ከምዚ ሰሪሖም፣ ከምዚ ሰሪሖም ዝበሃል ዘሎ፣ ሀል እዚኣቶም ስኒ ያኒ ከምኡ ኮይኖም ተረኺቦም ማለት ድዮም? ላ። መጀመርታ ከቢድ እዩ ነይሩ ያ ጀማዓት ልኸይር። ስለዚ እንድሕር ኣስተውዒልና፣ ምእንቲ እቶም ሰሓባ ረዲየላሁ ዓንሁም ነዚ ነገር እዚ ክቕበልዎ ምእንታን፣ ሓንቲ ንኣብነት ክገልጸልኩም እየ፣ ሓንቲ ምሳሌ ክህበኩም እየ። መስተ፣ መስተ ረቢ ልዓለሚን ክኽልክሎ ከሎ፣ ሃበሎ ደበሎ ኣውርድ ኣይበለሎምን። ንምንታይ? ኣይክእልዎን እዮም። እታ ነፍሲ ለሚዳ እያ፣ ትሰቲ እያ ነይራ። ሸገግ እዮም ዝብሉ ነይሮም ረዲየላሁ ዓንሁም። ስለዚ መጀመርታ ከውርደሎም ከሎ ኣያት እንታይ ኢልዎም? ቃል ወኢስሙሁማ ኣክበሩ ሚን ነፍዒሂማ። የስአሉነከ ዓን ልኸምሪ ወልመይስር ቁል ፊሂማ ኢስሙን ከቢር ወመናፊዑ ሊናስ ወኢስሙሁማ ኣክበሩ ሚን ነፍዒሂማ። ኢስሙሁማ፣ እቲ ዘንቢ ናተንሲ፣ እቲ ሓጢኣት ናተንሲ ካብቲ ኸይር ናተን ይበዝሕ ኢልዎም። በስ ሱቕ ተኸልከሉ ይበሎም ዋላ ገለ ይበሎም። ሕጂ እንታይ ኮይኑ? ኣብ ልቦም እንታይ ሓዲሩ? እወ እዚ ኣስጋኢ ከም ምዃኑ፣ ናብ ሕማቕ ይመርሕ ከም ምዃኑ ተረዲእዎም። ግን ገና ሰትዩ ኣለዉ። ካልኣይ ብድሕሪኡ ድማ እንታይ ኣውሪዶም? ድሕሪ ክንደይ ኣውሪዱሎም? ያ ኣዩሃ ለዚነ ኣመኑ ላ ተቅረቡ ሰላተ ወኣንቱም ሱካራ ሓታ ተዕለሙ ማ ተቁሉን። ኣንቱም ኣመንቲ፣ መስተ ሰቲኹም ከለኹምሲ ሰላት ከይትሰግዱ። ሓሙሽተ ሰላት ኣለዋ። እዘን ሓሙሽተ ሰላት እዚኣተን እንድሕር መዓስ እዮም ክሰትዩ? ዝነውሐ ግዜ ዘሎ ድሕሪ ሰላት ልዕሻ ስጋብ ፈጅሪ ዝነውሐ ዘሎ። ዝበዝሕ ድማ ክድቅስ ይደሊ እዩ። ሕጂ እንታይ ኮይኑ? እቲ ምስታይ ተጻቢቡ። ሕጂ ከምቲ ከም ድላዮም ዝሰትይዎ ዝነበሩ ኣጻቢቦሞ። ኣብ መጨረሽታ እንታይ ኢሉ? ግደፍዎ፣ ተኸልከሉ ኢልዎም ረብል ዓለሚን፣ ተኸልኪሎም ማለት እዮም። ስለዚ እታ ነፍሲ እውን ከምኡ እዩ ደድልያ። ቀስ እናገበርካ፣ ቀስ እናገበርካ፣ እንዳጎተትካ፣ እንዳሰሓብካ። ቅያም ሌል ናይ ትማሊ ምሽ ንዛረብ ኔርና። ቅያም ሌል ሃበሎ ደበሎ ዶ ክትጅምር ኢኻ? እቶም ከምኡ ኢሎም ዝጅምሩ ድሕሪ ሰሙን፣ ድሕሪ ክልተ ሰሙን ይገድፍዎ። ንምንታይ? እታ ነፍሲ ደይለመደቶ ስለ ዘልመድዋ። ግን እንታይ ኢና ንገብር? ሓባ ሓባ፣ ሓንቲ ሓንቲ፣ ስጉሚት ስጉሚት እናገበርና እታ ኼር ነልምዳ። ኣብ ኩሉ ዓይነታት እቲ ሰደቃ ምውፃእ ቀሊል ካይመስለኩም። ካብ ልብኻ፣ ካብቲ ስጋኻ ምንጭት ኢልካ ተውፀላ ከምኡ ኮይኑ እዩ ዝስምዓካ። ግን ቅርሺ እንድሕር ጀሚርካ፣ ደሓን ፈኲስ እቲ ቅርሺ። ድሕሪ ክንደይ 5፣ ድሕሪ ክንደይ 10፣ ድሕሪ ክንደይ 100፣ ከምኡ እናልካ ኣብ ደረጃ ትበጽሕ። ስለዚ እንታይ ደልያ? ሙጃሃዳ፣ ቃልሲ። ስለዚ ረብል ዓለሚን እንታይ ኢልና? ወለዚነ ጃሃዱ ፊና ለነህድየነሁም ስቡለና። እቶም ቃልሲ ምእንታና ኢሎም ዝቃለሱኒ መንገዲ ኼር ክንመርሖም ኢና ኢልና ረብል ዓለሚን ስብሓነሁ ወተዓላ። ያኒ ኣብ ኼር ኢና ዘለና ማለት እዩ። እታ ነብሲ ቀስ ቀስ እናበልና ነልምድ። ኩሉ እዚ ኸይራት ዝገብርዎ ዘለዉ፣ እዞም ሰሓባ ኮይኖም፣ እቶም ብድሕሪኦም ዘለዉ፣ እዞም ሳሊሒን ሕጂ ዘለዉ ዝኾኑ ዝገብርዎ ዘለዉ ስኒ ብቀዳማይ ደረጃ ከም ዘይበጽሕዎ ክንፈልጥ ኣለና። ቀስ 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 ኢሎም በጺሖሞ። ንሕና እውን ቀስ ቀስ እናበልና ክንበጽሖ ኢና። ብልሙጃሃዳ፣ ነታ ነፍሲ እንዳተቃለስና ንቃለሳ። እዞም ሕጂ ሶኒን ሓሙስን ዝጾሙ ዘለዉ፣ ሰለስተ መዓልቲ ወርሒ ዝጾሙ ዘለዉ፣ ቀልጢፎም ዶም ጀሚሮሞ መሲልኩም? ቀስ እናበሉ እዮም ለሚዶሞ። ቆልዓ ንእሽተይ ካብ ምስ ተወለደ፣ ታተልና ክንጎቶ ዲና? ኣይከኣልን እዩ። ምስ ዓበየ ቁሩብተይ፣ እወ፣ ጠጠው ይብል፣ ይወድቕ፣ ጠጠው ይብል፣ ይወድቕ፣ ዳሕራይ ጠጠው ክብል ይለምድ፣ ድሕሪኡ ድማኒ ታተ ክብል እንዳሓዘ ይኸይድ፣ ሽዑ ክገድፍ ይጅምር፣ ከምኡ ከምኡ እንዳበለ ይለምድ። ኣብ ዘረባ ከምኡ ቀስ ቀስ እንዳበለ፣ ቀስ ቀስ እንዳበለ እቲ ዘረባ እውን ይለምድ። ንሕና እውን ልክዕ እታ ነብስና ልክዕ ከም ቆልዓ እያ። እንታይ ኢልና ኣግጣማይ ዓረበታይ እንታይ ኢሉ? ወነፍሱ ራጊበቱን ኢዛ ረገብተሃ። ኣነፍሱ ራጊበቱን ኢዛ ረገብተሃ። እንድሕር ኣብ ድልየት እንድሕር ኣእቲኻያ ትደሊ እያ። እንድሕር ንድሕሪት መሊስካያ ኸ? ንድሕሪት ትምለስ። ወኢዛ ቱረዱ ኢላ ቀሊልን ተቕናዕ። ላ፣ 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 ኣነ እዚኣ ትኣኽለኒ እያ። እዚአን ዝሰግደን ዘለኹ ይኣኽላኒ እየን እንድሕር ኢልካ ኸ? እታ ነፍሲ ከምኣ ትለምድ። ኸላስ ድቃስ ጥራሕ ትለምድ። ላ፣ እንድሕር ኣቢልካያ ኸ? እንድሕር ደፊእካያ ኸ? እታ ደፊእካያ ዘለኻ ብኣ ኸይራ ክትቅጽል እያ። ወነፍሱ ራጊበቱን ኢዛ ረገብተሃ ወኢዛ ቱረዱ ኢላ ቀሊልን ተቕናዑ። ስለዚ እንታይ ኢና ንገብር? ንሕና ቃልሲ ጥራሕ ኢና ንቃለስ። ቃልሲ ኢና ንቃለሳ ነታ ነብሲ። ድሕሪ ተቃሊስናያ ድማኒ ክንበጽሕ ኢና ኢንሻ ኣላህ ተዓላ። እዞም ዒባድ ኣላህ ኣሳሊሒን ከምዚኦም ዝሰግዱ ነይሮም ገለ ዝበሃሉ ንዓቶም ፍልይ ኢሉ ዶ ረብል ዓለሚን ኣውሪዱሎም? ኣበደን ኣይኮነን። ስብሓነሁ ወተዓላ ንኩሉ እዩ፣ ሜዳ እዩ፣ ክፉት ሜዳ እዩ። እስኻ፣ እስኺ፣ እስኻ፣ እሱ፣ ኩላህና እውን ክንበጽሕ ንኽእል ኢና። ኣብዚ ደረጃ እዚ ክንበጽሕ ንኽእል ኢና። ንፍሉያት ሰብ ዝተዓሸገ ኣይኮነን። ንኹሉ እዩ ተኸፊቱ ዘሎ። ኣለዉ ገሊኦም ሰባት ኣብዚ ደረጃ እዚ በጺሖም ዘለዉ ሰዓሊክ እዮም ነይሮም። ፈቐዱ እዮም ሰብ ይኸትሩ ነይሮም፣ ገንዘብ ሰብ ይበልዑ ነይሮም። ግን ቶባ ምስ በለሎም ረብል ዓለሚን ምን ዒባድላህ ኣሳሊሒን ኮይኖም። ኣልፉደይል ብኑ ዕያድ ረሒመሁላህ ተኣሽሙ እዩ ነይሩ፣ ቃጥዕ ጠሪቅ እዩ ነይሩ። ሓደ ግዜ ገዛ ነጢሩ ኣትዩ፣ ምስ ኣተወ እቲ ዋና ገዛ ቁርኣን ይቐርእ ነይሩ። ኣለም የእኒ ሊለዚነ ኣመኑ ኣን ተኽሸዐ ቁሉብሁም ሊዚክሪላሂ ወማ ነዘለ ሚነል ሓቅ። ከምኣ ምስ ሰምዓ ጽን ኢሉ ሰሚዕዋ፣ ኣነ ልኣን፣ እወ ሕጂ ግዜኡ ኮይኑ እዩ ኢሉ ነጢሩ ተመሊሱ፣ ናብቶም ኣዕሩኹ ተመሊሱ፣ ዋ፣ ተረኣይዎስ እንታይ ኮይኑ ደኣ ኣሎ ኢሎም ሰንቢዶም። ሰንቢዶም ምስ ረኣይዎ፣ ሽዑ እዋ ኢልዎም፣ እዚ ኩሉ ጌርናዮ ዘለና ኣነ ታኢብ ኢለላህ። ሽዑ ምን ዒባድላሂ ሳሊሒን ኮይኑ። ወነፍሱ ራጊበቱን ኢዛ ረገብተሃ ወኢዛ ቱረዱ ኢላ ቀሊልን ተቅነዑ። أسأل الله جل وعلا بأسمائه الحسنى وصفاته العلى أن يجعلنا من أوليائه الصالحين العابدين المخبتين المنيبين، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته.